بأخذ ساعات تسلز جبر كنا نمسك كلنا እግዚአብሔር አብ ተመስገን ንብለካ ኣለና ኣብቲ ሽዑ እዋን እቲ እኳ እንተዘይተረድኣና እግዚአብሔር አብ ብኽእለትና ብሓይልና እኳ እንተመሰለና እግዚአብሔር አብ ሕጂ ግን ነመስግነካ ኣለና ሃሌሉያ ተመስገን ንብለካ ኣለና እግዚአብሔር አብ ካባኻ ስለዘይኮነና ተመስገን ሃሌሉያ ተመስገን መንገድታትና እግዚአብሔር አብ ካብቲ ውይዋይ ትኽተብል ንስኻ ስለዝኾንካ ነመስግነካ ኣለና ሃሌሉያ እግዚአብሔር አብ ካብ ክረምቲ ኣውፂእካ ናብ ዕረፍቲ ስለዘእትወና ነመስግነካ ኣለና ሃሌሉያ ተመስገን ንብለካ ኣለና ካብ ህይወት እግዚአብሔር አብ ሃሌሉያ መመለስካ ህይወት ስለተፅግበና ነመስግነካ ኣለና ካብ ሞት ናብ ህይወት ስለተሰጋግረና ነመስግነካ ኣለና ሃሌሉያ ተመስገን ንብለካ ኣለና እግዚአብሔር አብ ሃሌሉያ ተመስገን እግዚአብሔር አብ كنزمرلك እግዚአብሔር አብ ሃሌሉያ ዝኽልክለና ከይህሉ እግዚአብሔር አብ ሃሌሉያ ሃሌሉያ እግዚአብሔር አብ እቲ ኣብ ውሽጥና ዘሎ እግዚአብሔር አብ ክንዝምረልካ ሃሌሉያ ንስኻ ብረኽካ ፀጋኻ ዘተንፅሐና ነመስግነካ ተመስገን ሃሌሉያ ናብ ህይወት ስለተሰጋገርካና እግዚአብሔር ነመስግነካ ተመስገን ንብለካ ኣለና ሃሌሉያ እግዚአብሔር አብ ተመስገን ተመስገን እግዚአብሔር ክብረት ንዓይ ምጽዋዕ ስምካ ኪዳን ኣሎኒ ክዝምረልካ ከመይ
ሃሌሉያ እግዚአብሔር አቦ ስለዚ ንዓና ዘቕረብካዮ እግዚአብሔር አቦ ነመስግነካ ኣለና ሃሌሉያ ዘይውዳእ ተስፋ ኣባና ስለዘለካ ተመስገን ሃሌሉያ እግዚአብሔር አቦ ተመስገን
هاليلويا تمسكن لك እግዚአብሔር አቦ ሃሌሉያ قبرنا أملاخ يخون نابك الأملاخ كنسكرنا حنتي مزق آخرين سلازلا نخلن أحد زخون هيدا كنستيو كونفرنس لنا صباح حبتنا حريتي كابدالاس أقل حريتي متي الله صباح كتقلقليا صباح كبساعة شدشته جميرو سبساعة شمونته سبساعة شعة تصنح كونفرنس كلنا كلنا حد مسمار تريو زلهم تريا زلخن كالوتون حدرا يبل كزخا خريد اللي صباح كم زلو فليتنا كلنا ترخيبنا عايز تدالي زلو برخت تخافلت نكون كزخا خريفتو እግዚአብሔር ይባርኩም ቀጥልና نبتدالي لنا زلو قال እግዚአብሔር አምላክ نحلفنا እግዚአብሔር ይባርኩም እግዚአብሔር ይመስገን ክብርን እግዚአብሔር ይሁን ኢየሱስ ክርስቶስ ትማልን ሎምን ንዘልዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘልዓለም ሕያው እዩ ንሱ አልፋ ኦሜጋ እዩ ንሱ ካብ ዘለዓለም ንዘልዓለም ሕያው ኮይኑ ዝነብር አምላኽ እዩ ስለዚ ኢየሱስ ክርስቶስ ናይ ህይወትና መድሕን ጎይታ
ጌርና ስለስተቀበልናዮ ዘለዓለማውነት አልቢሱና አሉ እግዚአብሔር ይመስገን ስለዚህ ድማ እዚ ዘለዓለማውን ሕያውን ዝኾነ ድማ ቃል አምላኽ እንደገና አነ ንኽዛረብ እስኻትኩም ንክትሰምዑ እግዚአብሔር ድማ ዕድል ስለዝሃበና እግዚአብሔር ይመስገን እቲ ቃል ስጋ ዝኾነ ክርስቶስ መንፈሱ ገይሩ ዝገለጸልና ቃሉ ብምስትውዓል ንኽንሰምዑ ንዓይ ድማ ምስትውዓል ክዛረቦ እግዚአብሔር ጸጋ ክህበኒ ክንጽሊና እግዚአብሔር አምላኽ ነመስግነካ ካብ ዘለዓለም ንዘለዓለም ክበር ዝመስለካ የለን ዝወዳደረካ የለን ንስኻ ሕያው አምላኽ ኢኻ ካብ ዘለዓለም ንዘለዓለም ሕያው ኢኻ ዝወዳደረካ ዘለዓለማዊ ክቡር ዝኾንካ አምላኽ ተመስገን ንብለካ ኣለና እዛ ምሸት ድማ ቃልካ መንፈስ ቅዱስ ኣብ ማእኸልና ክፈስስ ንጽልይ ኣለና ተዛራባይ ጸጋ ተፍስስ ንሰማዓይ ድማ ምስትውዓል ትህብ ንስኻ ኢኻ እሞ ቅዱስ እግዚአብሔር ብውሽጢ ዘለዉ ይኹኑ ኣብ መስመር ጸጋ መንፈስካ ይፍሰስ ክብርን ምስጋናን ንዓኻ ይኹን ተሪፉ ዘሎ ግዜ ኩሉ ተረከብ ብክቡር ወድኻ በኢየሱስ ክርስቶስ ስም አሜን ኣብታ ዝሓለፈት መልእኽቲ ዮሐንስ ሳልሰይቲ ካብኣ ዝተወሰነ ክፍልታት ርኢና ኢና መጽሐፍ ቅዱስ ክነንብብ ከለና ወይ ክነጽንዕ ከለና ምስ ቤተ ክርስቲያን ወይ ምስ ኣካል ክርስቶስ ምስ ክርስቶስ ዝተተሓዘ ታሪክ ኣለዋ ኣካል ክርስቶስ ዝኾነት ቤተ ክርስቲያን ማለት እዩ ቤተ ክርስቲያን መንፈስ ቅዱስ ካብ ዝወረደሉ ዕለት ጀሚራ ተወሊዳ ኣላ ሽዑ ምስ ተሰረተት ብዝተፈላለየ ጎደናታት ሓሊፋ ኣብ ዝበፂሓ ዘላ ስለዚ ኣብታ ናይ መጀመርያ ቤተ ክርስቲያን እቶም ምስ ክርስቶስ ዝነበሩ ሐዋርያት ከለው ዝተፈጠረ ብዙሕ ነገር ነይሩ ምስ ክርስቶስ ዝነበሩ ሐዋርያት ብህይወት ከለው ኣብ ቤተ ክርስቲያን ውሽጢ ዝተፈላለየ ጸገማት ተስዩ ስለዚ ሐዋርያው ዮሐንስ ድማ ነዚ ጸገም አድሬስ ክገብሮ ወይ ክፈትሖ እዩ ዝፍትን ከም ናይ ቤተ ክርስቲያን መራሒ ከምዚ ክንብል ከለና ቤተ ክርስቲያን ሐዋርያው ዮሐንስ ይጽሓፎ እምበር ቲም ወርክ እዩ ብሕብረት እዮም ሰርሖ ይዘራረቡሉ እዮም ሐዋርያው ዮሐንስ ኣብዚ መልእኽቲ እዚ ሰደዶ ዘገርም መልእኽትታት ኣሎ ኣብቲ ዝሓለፈ ከምዚ ዝረኣናዮ ሐዋርያው ዮሐንስ ንሰለስተ ሰባት አድሬስ ገይሩ እዩ እቲ ሓደ ንጋዮስ እዩ እቲ ሓደ ድማ ንዲዮጥራፊስ እዩ እቲ ሳልሳይ ድማ ዲሚጥሮስ እዩ ዞም ሰባት እዚኣቶም ኣገልገልቲኦም ሐዋርያ ዮሐንስ ክህቦም ከሎ ልክዕ ከም ተግባሮም እዩ ገሊጽዎም ልክዕ ከም መልክዖም ከም ምስሎም እዩ ገሊጽዎም ስለዚ እንደገና ሎም ምሸት እግዚአብሔር መንፈስ ቅዱስ ካብዚ ቃል እዚ ከምህረና እዩ ከንብቦየ ካብ መራሒ ቤተ ክርስቲያን ናብቲ ኣነ ብሓቂ ዘፍቅሮ ፍቁር ጋዮስ ኣታ ፍቁር ከምቲ መንፈሳዊ ናብራኻ ጽቡቕ ዘሎ ከምኡ ኸኣ ብኩሉ ደሓን ክትህሉ ክትጥዕን ጽሌልካ ኣለኹ ንስኻ በታ ሓቂ ትመላለስ ከም ዘለኻ ኣሕዋት መጺኦም ስለ እታ ኣባኻ ዘላ ሓቂ ብምምስካሮም ብዙሕ ተሓጒሰ ኣለኹ ኣነ እቶም ደቀይ ብሓቂ ዝመላለሱ ከም ዘለዉ ካብ ምስማዕ ዝዓቢ ሓጎስ የብለይን ኣታ ፍቁረይ ሽሕ እኳ ኣጋይሽ እንተኾኑ እቲ ንቶም ኣሕዋት ትገብሮ ዘለኻ እሙን ኮንካ ትገብሮ ኣለኻ
እዚኣቶም ኣብ ቅድሚ ቤተ ክርስቲያን ብዛዕባ ፍቕርኻ መስኪሮም ኣለዉ ንኣምላኽ ከም ዝበቅዕ ጌርካ ዘድልዮም ሂብካ ኣፋንዎም ንሳቶም ካብቶም ኣሕዛብ ሓንቲ እኳ ከይወሰዱ ምእንቲ ስም ክርስቶስ እዮም ዝወፁ እምበኣር ከሲ ከምኣቶም ምእንቲ እታ ሓቂ ዝዓዩ ክንከውን ንዞም ከምዚኣቶም ዝበሉ ክንቅበሎም ይግባኣናዩ ኢሉ ካብ 1 ክሳብ 8 ዘሎ ክፍሊ ንመን ይነግረሎ ንጋዮስ ካብ 1 ክሳብ 8 ዘሎ ክፍሊ ሐዋርያ ዮሐንስ ንጋዮስ እዩ ጽሒፉሉ ስፔሲፊክ ገይሩ ንጋዮስ ብዛዕባ ጋዮስ ክዛረብ ከሎ ብዛዕባ ፍቅሩ ይዛረብ ሰለስተ ቦታ ድማ ሓቂ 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 ኢሉሎ ኣብታ ሓቂ ጸኒዕኻ ትነብር ከም ዘለኻ ማለት እዩ እታ ሓቂ ረኺብካ ኣለኻ ብኸመይ ክመላለስ ከም ዘለኻስ ብዛዕባኻ ምስክርነት ኣብ ቤተ ክርስቲያን እንታይ ኢሎም መስኪሮምልካ ብዛዕባ ምን ብዛዕባ ጋዮስ ምስክርነት ጋዮስ ነቶም ዝተቀበሎም ኣጋይሽ ብስም ክርስቶስ ካብ ኣሕዛብ ሓደ ከይወሰዱ ንዝወፁ ዝተቀበሎም ሰባት ብዛዕባ ጋዮስ ድማ ተዛሪቦም እንታይ ኢሎም ጋዮስ ኣጋይሽና ጋዮስ ተቀቢሉና ጋዮስ بفقر أملاخ تقبلونا فقر أملاخ أبو رئنا إلهم نيوهانس مسكيرو ملو يوهانس هوارا يوهانس يو متمك يوهانس هيكون بزع سم متمك يوهانس يزمسلو بزير ما مصحف ቅዱስ ረዘይን ብቡዮም ሐዋርያው ዮሐንስ ምስክርነት እንደገና ጽሑፉሉ ማለት እዩ ኣብዚ እንታይ ንርኢ ማለት እዩ ኣብዚ እንታይ ንምልከት ጋዮስ ናይ ሐዋርያ ዮሐንስ እንታይ ደቀ መዝሙር ዮሐንስ ሐዋርያ ዮሐንስ بفقر يزفلت ሐዋርያ ዮሐንስ ኣብተም መልእኽቱ ብምሉእ ብዛዕባ ፍቅሪ እዩ ጽሒፉ ሐዋርያ ዮሐንስ ዘስተምሃሮ ትምህርቲ ብምሉእ ኣበይ ተረኺቡሎ ኣብ ጋዮስ ህይወት ብግብሪ ተገሊጹ ጋዮስ ድማ ነቲ ዝተቀበሎ ሓቂ ኣብታ ማሕበር ተግቢርዎ ፍቅሪ ኣምላኽ ተገሊጻ ፍቅሪ ኣምላኽ ክትክለጽ ከላ ብምንታይ ተገሊጻ ተይልና ሓደ ንሳቶም ካብቶም ኣሕዛብ ሓንቲ እኳ ከይወሰዱ ምእንቲ ስም ክርስቶስም ዝወፁ እምበኣርከስ ከምኣታቶም ምእንቲ እቲ ሓቂ ዝዓዩ ክንከውን ንዞም ከምዚኣቶም ዝበሉ ክንቅበሎም ይግባኣና እዩ ብስም ክርስቶስ ዝወፁ ካብ ኣሕዛብ ሓደ ከይወሰዱ ዝወፁ ሰባት ንኣታቶም ክንቅበል ይግባእ እዩ ክንቅበሎም ዝግባኣና ንበዓል መን እዩ ንበዓል ከምዚኣቶም ዝኣመሰሉ ሰባት ብመን ብስም ክርስቶስ ዝወፁ ብስም ካላ ኣይኮነን ብስም ክርስቶስ ዝወፁ ሰባት ብስም ክርስቶስ ዝመላለሱ ሰባት ንኣታቶም ክንቅበሎም ይግባኣና እዩ እንደገና ውህብቶኻ ክህቦም ከሎ እንታይ ኢሉ ዘድልዮም ሂብካ ኣፋንዎም ኣብ ቁጥሪ 6 እዚኣቶም ኣብ ቅድሚ ቤተ ክርስቲያን ብዛዕባ ፍቅርኻ መስኪሮም ኣለዉ ንኣምላኽ ከም ዝበቅዕ ጌርካ ዘድልዮም ሂብካ ኣፋንዎም ንመን ከም ዝበቅዕ ንኣምላኽ ከም ዝበቅዕ ጌርካ ሂብካ ኣፋንዎም ንኣታቶም ከም ትህቦም ጌርካ ከይትቆፅሮ እዩ ብኻልእ ኣዘራርባ ንኣምላኽ ምኡዝ ጨና ኮይኑ ከም ዝቐርብ ጌርካ ኣፋንዎም ንመን ንጋዮስ ጋዮስ ተመስጊን እዩ ጋዮስ ጋሻ ተቐባሊ እዩ ጋዮስ ሓቋፊ እዩ ጋዮስ ደጋፊ እዩ ጋዮስ ዘፍቅር ሰብ እዩ ፍቅሩ ድማ ብተግባርያ ትግለጽ ኔራ ማለት እዩ ኣብዛ ማዕበር እዚያ
ብዛዕባ ጋዮስ ምስክርነት ወፂው ሐዋርያ ዮሐንስ ድማ እንታይ ኢለ ተሐጉይሴ ሓጎሱ መሊኡ ማለት እዩ ብዛዕባ ጋዮስ ምስ ሰምዐ ተሐጉሱ يحجسو فريق فرخلو تزريو تغوسكيسو فريق فرخلو تفرق عتصدكلو يحجسو تحجسيلو بس تحجسو حجسو قليسو من حواريا يوحنس እግዚአብሔር بمن يحجس بتحقي زنبرو سبات ناي بحقينا أملاق زغلغلو سبات بمنتاي يحجسو نتحقي بجبري بزجبروا سبات حجسهم ناي እግዚአብሔርን ناي توم حوارياتن حجس تمساسالي فللي يبلو ስለዚህ ሐዋርያ ዮሐንስ ተሐጉሱ حجسو ገሊጹ بسم كريستوس نزوجو سبات سلسة تقبله نكريستوس يخا تقبل كايو نكريستوس كم زجبر كايو يو نكزيابير كم زبك غيركا أفانوهم نسب كم زبك غيركا أيكونن نمنتاي اكزيابير سلزريو مالتيو واغاز غفل منيو اكزيابير زمزن منيو اكزيابير أبتا محبرجن زحقوس نجار تراي أين برن أبحنت محبر كل تبهريات حدا ناي سقالو حدا دما ناي منفس بحر أبجايوس ناي منفس فرا تقليتو أب ديموتراتس دما ناي سقا فرا تقليتو كلتشوم أب حنت محبر جن استفل عليه سباتيو اتحاد حقوافيو دقافيو اتحاد دما دفايو فلليوزيو حواريا يوحنس نزي كونتاتيو كما عراري ملئغت تصحفو نغايوس بقى تحجسي بديو ترافيس جناي تحجس ديو ترافيس قبرو سناي نبرن كم استمهارو يكون وين أبتا محبر كم زنبرو فقري يكون ديو ترافيس قبرو فيو كفاءاتو ناي ديو ترافيس كفاءات تقليسو أبي أبتا محبر الجي ديو ترافيس كاب قطرة شعات تجمير راخرينا ديو ترافيس انتاي جيرو أنا نابتا بيت كريستيان هذا نجار تعيفانيري لما نيجي نقرو نجايوس أنا نابتا بيت كريستيان هذا نجار تعيفانيري إتي هالكوم كهون زدلي ديو ترافيس جنا هيقبلنا هالك ديو ترافيس تعم خبيدو نهلك إنت منفس تعم يخبيدو إزناي ownership بقى own نايم كبار privatization agency private limited company عينت نجاري بقى owner يزقبرو لز هالكوم كهون زدلي تعيفا نيره نامن ناب ديو ترافيس تعيفو له نيرو نعوم بولكو تنرغبات بو نيرو هاتعفتي أنا ناب بيت كريستيان هذا نجار تعيفا نيره اتحالكوم كهون زدلي ديو ترافيس جنا أيقبلنا نيو ريجكت جيرونا أيقبلنا إيو سلازي أنا مسمت أخو نتنسو كفو إننا تزاربه تصرف النازلو كزخاخركم زي مك قبال تراي أيكونا
እንደገና ክፉእ እዩ ዝዛረብ ብዛዕባ ምን ብዛዕባ ሐዋርያት ክፉእ ይዛረብ እንደገና እንታይ ይብል ይጻረፍ ተጻረፋዩ ገፋኣይ ተኾይኑ ተጻረፋይ ድማ ተኾይኑ ክፉእ ተዛረባዩ ማለት እዩ ናይ ስጋ ፍረ እከይ ግብሪ ማለት እዩ ንመን ጸርፎም ጀዋርዶም ከዘኻኽረኩም እዚ ምእኻል ኣቢዎ ከዓ ንሱ ንባዕሉ ነቶም ኣሕዋት ኣይቅበሎምን ነቶም ክቅበልዎም ዝደልዩ ከዓ ይኽልክሎም ካብ ቤተ ክርስቲያን እውን የውፅኦም ኣሎ ዝገርም እዩ ብጣዕሚ ዝገርም እሱ ኣይቅበልን ነቶም ድማ ልቦም ዝቐንዐ ክቅበሉ ዝደልዩ ይኽልክሎም እንደገና ኣይተይሎም ይሰጎም ማን ዲዮጥራፊስ በሓደ ወገን ኣሎ ጋዮስ በሓደ ወገን ኣሎ ኣብ ሓንቲ ማሕበር ክልተ ባህሪ እቲ ሓደ ናይ መንፈስ እቲ ሓደ ናይ ስጋ ቅልስ ማለት እዩ ቅልስ እዩ ቃልሲ እዩ ማለት እዩ ሕጂ መፍሕፍሕ ኣሎ ማለት እዩ ከይትቕበሉ ይብል እዩ ትርማ ኣጋይሽ ተቐበሉ ብፍቕርን እምበር ይብል ብሰላም እምበር ብስም ክርስቶስ መጽኦም ይብል ኣይከውንን እዩ ይብል ሃለቃ ዲዮጥራፊስ ካብ ዲዮጥራፊስ የድሕነና ካብ ቤተ ክርስቲያን እውን የውፅኦም አሉ ኣታ ፍቁረይ ኢሎ ኣታ ሐዋርያ ዮሐንስ ብፍቅሪ እዩ ዝዛረቡ ንመን ንጋዮስ ኣታ ፍቁረይ ነቲ ሰናይ ደኣ እምበር ነቲ እከይሲ ኣይትሰዓቡ ሕጂ ኣብዚ እንታይ ኢና ንርኢ ነቲ እከይ ከይትስዕቦ ናቱ መገዲ ከይትስዕቦ ነቲ ሰናይ ጥራይ ሰዓቡ ዲዮጥራፊስ ብእከይ ጎዳና እዩ ዝኸይድ ብእከይ ናይ ፍቕሪ ናይ ምሕረት ናይ ቅንዕና ጎዳና ዘይኮነስ ናይ እከይ ግብሪ እዩ ኣበይ ኣብ ማሕበር ክርስቶስ እከይ ግብሪ ኣብ ቤተ ክርስቲያን ዝተፈላለየ ነገር ክርኢ ከለና ክንስንብድ ኣይግባአናን ቤተ ክርስቲያን ብክርስቶስ ኣሚኖም ዝጸደቁ ዝተኣከቡላ እምበር ተወዲኦም ፍጹማን ኮይኖም ዝነብሩላ ማሕበር ኣይኮነትን ክንስንብድ ኣይግባአናን ንምንታይ ኣብታ ዝነበረትን ቤተ ክርስቲያን ነይሩ ኣብታ ናይ ቀደም ቤተ ክርስቲያን ብዙሕ ሰብ ይስንብድ ኣብ ቤተ ክርስቲያን ኣብ ማሕበር ሓደ ነገር ክፍጠር ከሎ ብዙሕ ሰብ ይስንብድ በቃ ምጽኣተ ዓለም ዝበጽሐዩ ዝመስሉ ግን ኣብታ ናይ መጀመርያን ቤተ ክርስቲያን ተኸሲቱ እዩ ኣብታ ናይ መጀመርያ ቤተ ክርስቲያንም ነይሩ እዩ ንቕድሚት እውን ክህሉ እዩ ክርስቶስ ክሳብ ዝመጽእ ስለዚ እንታይ ኢለዎ ኣንታ ፍቁረይ ነቲ እከይ ኣይትሰዓቦ እዚኣ እታ ፖይንት እንታይ ነቲ ሰናይ ሰዓቦ ነቲ እከይ ግን ኣይትሰዓቦ ንምንታይ ሰናይ ከይዱ ውፅኢቱ ሰናይ እዩ እከይ ከይዱ ውፅኢቱ እከይ እዩ ፍረ ኣለዎ ሰብ ናይ መገዱ ፍረ እዩ ዝጸግብ ሰብ ዝዘርኦ እዩ ዝዓጽድ ዘይዘርኦ ኣይዓጽድን ሰብ ፍቕሪ ተዘሪኡ ፍቕሪ ክዓጽድ ሰላም ተዘሪኡ ሰላም ክዓጽድ ቅንዕና ተዘሪኡ ቅንዕና ክዓጽድ ሰብ እከይ ተዘሪኡ ድማ እከይ እዩ ዝዓጽድ ፍረ ኣለዎ ስለዚ መጽሓፍ ቅዱስ ሰብ ነቲ ዝዘርኦ እዩ ዝዓጽድ ስርናይ ዘሪእኻ ዕፉን ኣይትዓጽድን ኢኻ ሓረስታይ ስርናይ ዘሪኡ ዕፉን ኣይዓጽድን መሸላ ዘሪኡ
ጻዕዳ ጣፍ ይዓጽድ መሸላ ተዘሪኡ እታ ሓንቲ ፍረ በዚሓ ተባዚሓ ሸሕ ኮይና ዝዓጽዳ ዘርኢ ሓንቲያ ፍረ ግን ብዙሕ ለዘርኢ ሰናይ ዘርኢ ምዝራእ ናይ ፍቅሪ ዘርኢ ምዝራእ ናይ ቅንዕና ዘርኢ ምዝራእ ነቲ ሰናይ ሰዓቦ ነቲ እከይ ካብኡ ረሓቕ ኣታ ፍቁረይ ነቲ ሰናይ ዳ እምበር ነቲ እከይሲ ኣይትሰዓቦ እቲ ሰናይ ዝገብር ካብ ኣምላኽ እዩ እቲ ክፉእ ዝገብር ንኣምላኽ ኣይረኣዮ እቲ ሰናይ ዝገብር ካብ ኣምላኽ እዩ እቲ ክፉእ ዝገብር ግን ንኣምላኽ ኣይረኣዮን ንኣምላኽ ዝረኣዮ ብሰናይ ይግለጽ ዲዮጥራፊስ ንኣምላኽ ኣይረኣዮም ጋዮስ ንኣምላኽ ርእይዎሎ ማለት እዩ ስለዚ ኣብዛ ክፍሊ እዚኣ እከይ ኣታ ፍቁረይ ነቲ ሰናይ ዳ እምበር ነቲ እኩይሲ ኣይትሰዓቦ እቲ ሰናይ ዝገብር ካብ ኣምላኽ እዩ እቲ ክፉእ ዝገብር ንኣምላኽ ኣይረኣዮም ኢሉ እከይ ማለት እንታይ ማለት እዩ ሕደጉ ምግባረ ሰናይ ተማሃሩ ቅንዕና ድለዩ ተሓፀቡ ንጹህ ኢሳያስ 1:16 ተሓፀቡ ንጹህ ነቲ እከይ ግብርኹ ካብ ቅድሚ ዕንተ ኣርሕቕዎ ምግባረ እከይ ሕደጉ ምግባረ ሰናይ ተማሃሩ ቅንዕና ድለዩ ንጥቑዕ ርድእዎ ብዘኽታም ፍትሕውፅኡሉ ንበበለት ተጣበቑላ ኢሉ መጽሓፍ ቅዱስ ይነግረና ተሓፀቡ ንጹህ ነቲ እከይ ግብርኹም ካብ ቅድመ ዕንተይ ኣርሕቕዎ እዚ መን እዩ ዝብል ዘሎ እግዚኣብሔር ኣምላኽ ማለት እዩ ነቢ ኢሳያስ ገይሩ ነቲ እከይ ግብርስ ካብ ቅድመ ዓይኒ እንታይ ገበርዎ ኣርሕቕዎ ዘርሕቆ መን እዩ ባዕሉ ሰብ ፈሊጡ እከይ ግብሩ ፈሊጡ ባዕሉ ከርሕቆ ኣሎ ማንም ሰብ ከርሕቆሎ ይክእልን ዳዊት መዝሙረ ዳዊት 37 ክሳብ 28 እንታይ ይብል እግዚአብሔር ፍርዲ ይፈቱ ንቅዱሳን ከዓ ኣይሓድጎመን ንዘለዓለም ይሕሎ ዘርኢ ረሲዓን ግና ይጸንት እሞ ካብ እከይ ረሓቕ ሰናይ ከዓ ግበር ንዘለዓለም እውን ክትነብር ኢኻ እከይ ዝገብሩስ ዘርኢ ረሲዓንስ ንዘለዓለም እንታይ ክብሉ እዮም ክጸንትኦም ዘርኦም ከ እንታይ ክኸውን እዩ ክጠፍእ እዩ እከይ ንእከያ ትወልዳ ኣብ ቅድሚ ኣምላኽ ፍርዲ የስዕብ ማለት እዩ ቀፂሉ ቀዳማይ ዮሃንስ ቁጥሪ 2 ምዕራፍ 2:29 ንሱ ጻድቕ ምዃኑ ትፈልጡ እንተኮይንኩምሲ ጽድቂ ዝገብር ዘበለ ኩሉ ካብኡ ከም እተወለደውን ፍለጡ ቀዳማይ ጴጥሮስ ምዕራፍ 3 ቁጥሪ 10-12 የዒንቲ እግዚአብሔርሲ ናብ ጻድቃኔን ዝርያ ኣእዛን እውን ናብ ጸሎቶም እየን ገጽ እግዚአብሔር ግና ነቶም ገበርቲ እከይ ይጻረሮም እሞ እቲ ህይወቱ ክፈቱ ጽቡቓት መዓልትታት ከዓ ክርኢ ዝደሊ ልሳኑ ካብ ክፉእ ከናፍሩ እውን ተንኮል ከይዛረብ ይኸልክል ካብ እከይ ይዝበል ሰናይ ከዓ ይግበር ንሰላም ይድለይ ይስዓባ እውን እቲ ሰናይ ዘመን ክርኢ ዝደሊ ሰብ ካብ እከይ እንታይ ይበል ይዝበል ይርሓቕ ካብ እከይ ክርሕቕ ኣለዎ ኣብ ጴጥሮስ እንታይ ኢሉ ይዛረብ ዕንተ እግዚአብሔርስ ናብ ጻድቃን እየን ዝርያ ኣእዛን እውን ናብ ጸሎቶም እየን ገጽ እግዚአብሔር ግና ነቶም ገበርቲ እከይ ይጻረሮም እሞ እግዚአብሔር ናይ መን ጸሎቱ ይሰምዕ ናይ ጻድቃን ጸሎቱ ይሰምዕ ማለት እዩ ናይ እኩያት ጸሎት ኣይሰምዕን እከይ ተደቢሩ ተእወየ ኣይሰምዓን እዩ ንምንታይ ካብ እከይ ተግባሩ ክምለስ ኣለዎ መጀመርያ
ዘይነጽህ ዘይተሓጸበ ካብ እከይ ግብሩ ዘይወጽስ ኣብ ቅድመ ኣምላኽ በረኸት ክቕበል ብጸሎት ተቐረበ ተሰማዕነት የብሉን ጻድቃን ብክርስቶስ ኢየሱስ ኣሚኖም ነታ ጽድቂ ዝኾነት መገዲ ቅንዕቲ መገዲ ዝስዕቡ እዮም ጽድቂ ብጸጋ እምበር ብስራሕ ኣይኮነን ምስ ግብሪ ከይተጣዓዙ ካልኣይ ጢሞቴዎስ ምዕራፍ 3 ንስኻ ግና ንትምህርተይ ንንብረተይ ንፍቓደይ ንእምነተይ ንዓቕለይ ንፍቕረይ ንትዕግስተይ ኣጸቢቕካ ሰዓብካ ሐዋርያ ጳውሎስ ንመን ንጢሞቴዎስ ስለዚ ጢሞቴዎስ ነቲ ሰናይ ዘበለ ኩሉ እንታይ ገብሮ ነይሩ ይስዕቦ ነይሩ ነቲ ሰናይ ዝበለ ስለዚ ሰናይ ዝበለ ሰዓቡ እዩ ቃል ኣምላኽ ዝብለና ነቲ ሰናይ ዝኾነ ዳዊት 34:11 ካብ እከይ ረሓቕ ካብ እከይ ረሓቕ ሰናይ ከዓ ግበር ንሰላም ደለያ ሰዓባውን ካብ እከይ ረሓቕ ሰናይ ከዓ ግበር ንሰላም ደለያ ሰዓባውን ካብ እከይ ረሓቕ ንሰላም ደለይ ንዓ ድማ እንታይ በላ ሰዓባ ቀዳማ ጴጥሮስ ምዕራፍ 3:13 ስለ እቲ ሰናይ እንተፀዓትኩም መንዩ እከይ ዝገብረኩም ነቲ ሰናይ ተፅዒትኩም ሙሉስ እከይ ዝገብረኩም የለን ኤፌሶን 5:1 ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ ዮሐንስ ምዕራፍ 3:20 ክፉእ ዝገብር ዘበለ ብርሃን ይጸልዩ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእ እንታይ ግብሩ ከይዝለፍ ናብ ብርሃን ኣይመጽእን ንምንታይ ግብሩ ጽልማት እዩ ግብሩ እከይ ስለ ዝኾነ ዘጸአት 23 ክፉእ ንምግባር ደድሕሪ እቶም ብዙሓት ኣይትሰዓብ ክፉእ ንምግባር ደድሕሪ እቶም ብዙሓት ኣይትሰዓብ ብገለ ነገር ከዓ ደድሕሪ እቶም ብዙሓት ዘንቢልካ ፍርዲ ንምቕናን ኣይትዛረብ don't follow majority follow right way ይብጻሉ እዚያ ማለት እያ ነቲ ሓቂ ዝኾነ ንስዓቦ ማጆሪቲ ዝደገፎ ኩሉ ሓቂ ኣይኮነን ፍጹም ሓቂ በይና ጠጠው ክትብል ትኽእል እያ እግዚአብሔር ይመስገን ኢየሱስ ክርስቶስ ትማለሎምን ንዘለዓለም ሕያው እዩ ካብ ዝረኣናዮ ጥቕስታት ኣታ ፍቁረይ ነቲ ሰናይ ዳ እምበር ነቲ እከይሲ ኣይትሰዓቦ እቲ ሰናይ ዝገብር ካብ ኣምላኽ እዩ እቲ ክፉእ ዝገብር ንኣምላኽ ኣይረኣዮን እቲ ክፉእ ገባሪ ንኣምላኽ ኣይረኣዮን እቲ ሰናይ ዝገብር ግን ንኣምላኽ ርይዎ እዩ ሰናይ ዝገብር ሰብ ንኣምላኽ ዝረኣዮ ሰብ እዩ ክፉእ ዝገብር ሰብ ግን ንኣምላኽ ኣይረኣዮን ስለዚ ሰናይ ምግባረ ሰናይ ካብ ኣምላኽ እዩ ሰናይ ሰባት ክገብሩ ተሪኢኹም እሱ ካብ ኣምላኽ ምግባረ ሰናይ ምግባረ ክፉእ ድማ ከምዛ ናይ ዲዮጥራፊስ ዓይነት እያ ዲዮጥራፊስ ክፉእ ተዛራባ እዩ ተጻራፋ እዩ ገፋዓ እዩ እዚ እከይ ግብሪ እዩ ንመን ንኣምላኽ
ስለዘይ ረአዮ ክልተ ባህርያት ርኢና ኢና እቲ ሳልሳይ ዲሚጥሮስ እዩ ዲሚጥሮስ ዝተመስከረሉ ሰብ እዩ ናይ ዲሚጥሮስ ብጣዕሚ ዘገርም ሐዋርያው ዮሐንስ ዲሚጥሮስ ክገልጾ ከሎስ ዘገርም አገላለጹ ምስክርነት ብዛዕባኡ ክህብ ከሎ ዘገርም ምስክርነት እዩ ሐዋርያው ጳውሎስ ማን ሐዋርያው ዮሐንስ ምስክርነት ዲሚጥሮስ ክህቦ ከሎ እንታይ ኢሎ ዲሚጥሮስ ኩላቶም ይምስክሩሉ ማን ይመስክራሉ ኩላቶም ይመስክሩሉ እታ ሐቅ ባዕላ ድማ ትምስክረሉላ ንሕና እውን ንምስክረሉ ኣለና ሰለስተ ምስክር ብሰለስተ እዩ ዝጸንዕ መጽሓፍ ቅዱስ እሱ እዩ ዝብል ንሓደ ሰብ ምስክር ትርጉም ይብሉ ምስክር ክልተ ወይ ሰለስተ ኣብ ብሉይ ኪዳን ሓደ ሰብ ከምዚ በዲሉ ተተባሂሉ ሰለስተ ምስክራት ተሃልዮም መጀመርያ ዳርባ ኣምኒ ዘውድቐሉ እቶም መሰኻኽር እዩ እቶም ዝረኣይዎ ደሙ ሓቂ ተኾይኑ ኣብ ልዕሊኡ ሓሶት ተኾይኑ ድማ ኣብ ልዕሊኦም ማለት እዩ ዲዮጥራጢስ ሰለስተ ምስክርነት ኣለዎ ኩሎም መስኪሮምሉ ሓቂ ትምስክረሉ ንሕና ድማ ንምስክረሉ ዲሚጥሮስ ስለዚ መጽሓፍ ቅዱስ ካብዝስ እንታይ ንሪእሉ ምስክርነት ናይ መንፈስ ቅዱስ ምስክርነት ጥራይ ኣይኮነን ሐዋርያ ዮሐንስ ኣብዚ ዝተዛረቡ ናይ ሰባት ምስክርነት ተወሲኽዎ እዩ ምስክርነት ኣለዎም ዶም ክልተ ሰባት ዲዮጥራፊስም ምስክር ኣለዎ ብዛዕባ ዲዮጥራፊስ ክዛረቡ ከለዉ ሰባት ዝዛረብዎ ነገር ኣለዎም ዲዮጥራፊስ እንታይ እዩ ተጻራፋ እዩ ዲዮጥራፊስ እንታይ እዩ ገፋዓ እዩ እዚ ዘለዎ ምስክርነት ይብዛሕ ይውሓድ እምበር ኩሉ ሰብ ምስክርነት ኣለዎ ግን እቲ ምስክርነቱ አሉታዊ ድዩ ወይስ አዎንታዊ እሱ እቲ ምስክርነት አዎንታዊ ድዩ አሉታዊ አማሕበር አምላኽ ናይ ፍቅሪ ናይ ሰላም ድዩ ምስክርነቱ ወይስ ናይ ባእሲ ድዩ ወይስ ናይ ዕለቕልቕ ድዩ ወይስ ናይ ሻራማራ ድዩ ወይስ ግሩፕታት ሒዝካ ምፍሓር ድዩ ኩሉ ምስክርነት ኣሎ ስለዚ ምስክርነት ኢየሱስ ክርስቶስ ከማን ኣብ ዮሐንስ ወንጌል 16 ክዛረብ ከሎና ሐዋርያት እስኻትኩም ምሳይ ነርኩም ብዛዕባይ ክትምስክሩ ትኽእሉ ኢኹም ኢልዎም መንፈስ ቅዱስ ምስ መጸ ግን ብዛዕባይ ድማ እሱ ክምስክር እዩ ኢሉ ተዛሪቦም ምስክርነት ኣለዎም ዞም ክልተ ሰባት ሰናይ ምስክርነት ምስጋና የመስግንዎም መን ሰባት እዮም ዘመስግንዎም ንዲዮጥራፊስስ ሰባት ይምስክሩሉ ብዛዕባ ግብሩ ይምስክሩሉ ሰባት ብዛዕባ ግብሩ እዮም ዝምስክሩሉ ንዲዮጥራፊስ ዲሚጥሮስ ይኹን ንጋዮስ ሰባት እዮም ዝምስክሩሎም ዘለዉ ምስክርነት ድማ ብኽልተ ብሰለስተ ዝጸንዕ ካብኡ ላዕሊ ድማ ምስክር ኣሎ ዝተገለጸ እዩ ማለት እዩ ተግባር ይግለጽ እዩ ተግባር ኣይሕባእን ተግባር ተሰዊሩ ኣይተርፍን ክፉእ ይኹን ሰናይ ኩሉ ኣብ ግዚኡ ክወጽ እዩ ዝተሰወረ ዋላ ሓደ ነገር የለን ፍቅሪ ይኹን ጽላእት ኣብ መወዳእቱ ክቕላዕ እዩ ተቐሊዑ
ንሃዋርያ ዮሐንስ ጻይፎ ደፊኡ ኣነ ዝመስለኒ ንሱ ናብ ኣገልግሎት ኣምጪዎ ዝኸውን ኢለ ዝሓስብ ጽሕፈሉ ዘሎም ንዝዩ ከም ወዱ ስለ ዝርዮም ከም ወዱ ይርኦ ስለ ዝነበረ ከምኡ እዩ ደቀ መዝሙር እዩ ነይሩ ግን ኣብ መገዲ ሸተት እዩ ይህ ተይበልናስ ናይ ስጋ ነገር መጺኡ እንታይ ሃለቃ ኸውን ደልዩ ሕልቅነት እዚ ኣብ ሰባት ኩሉ ዝረአይ ባህርያት እዩ ሰብ ብባህሪው ክረአይ ዝደሊ ማንም ሰብ ክረአይ ዝደሊ ማንም ሰብ መራሒ ክኸውን እዩ ዝደሊ ማንም ሰብ ብላዕሊ እምበር ብታሕቲ ክኸውን ዝደሊ ሰብ የለን እዚ ከቢድ ነገር እዩ ሰብ ኣብ ዓለም ሰለስተ ነገራት እዩ ዝቃተል እቲ ሓደ ስልጣን እቲ ሓደ ድማ ሃፍቲ እዩ እቲ ሓደ ድማ ፖፑላሪቲ ሕቡብነት ንኽረኽቡ ሰብ ንዚ ዝቃተል ኣብ ዓለም ንዚ እዩ ሰብ ውሽጡ ብናይ ኣምላኽ ነገር ተዘይተታሒዙ ሰብ ልቡ ብናይ ኣምላኽ ነገር ተዘይተቋፂሩ ካብዚ ነገራት እዚ ከመልጥ ኣይክእልን ሰብ ኩሉ ማለት እዩ ሰብ ኩሉ ካብዚ ዓይነት ነገር ኣያምልጥን ንምንታይ ስጋ ስለ ዝኾነ ስጋ ስለ ዝለበሰ ንዚዩ መጽሓፍ ቅዱስ ክርስቶስ ክነግረና ከሎ ኣነ ብልበይ ለዋ ትሑቴ ካባይ ተማሃሩ ዝበለና ኢየሱስ ክርስቶስ ብልቡ ለዋህዩ እንደገና ትሑት እዩ ትሕትና ብግብሪ ኣርእዎም ንመን ደቀ መዛሙርት ትሕትና እንሆ መምህርን ጎይታን ትብሉን ኣለኹም ኣነ ግን ከምዚ ኢሉ ጨርቂ ተዓጢቑ እግሮም ሓፂቦም ማለት ኣነ ኣገልጋሊኹም ኣነ ናታትኩም ባህርያኤ ኢሉ ሓፂቦም ሕልቅነት ኣብ ልቡ ኣይነበረን መን ክርስቶስ ሃዋርያትም እስያም ገይሮም ሰብ ልቡ ክርስቶስ ተዘይተለዊጡ ሓቋፍ ክኸውን ኣይክእልን ደጋፊ ክኸውን ኣይክእልን ከም ዲዮጥራፊስ ደፋኢ እዩ ዝኸውን ደፋኢ እዩ ዝኸውን ከም ጋዮስ ብፍቅሪ ዝተመልአ እንተሓቅስ ከምዚ ዓይነት ሰባት ንሕብረት ንማሕበር ሰላም እዮም ዝፈጥሩ ከም ድሚጥሮስ ዓይነት ሰባት ሰላም እዩ ዝፈስስ ከም ዲዮጥራፊስ ድማ ኩሉ ሻዕ ኣብ ውከት የንብሩኻ ማለት እዩ ኣብ ቅልውላው የንብሩኻ እግዚአብሔር ንሰላም ይጸውዑና ንሰላም ኢና ተጸውዒና እቲ ናይ ሰላም ንጉስ እቲ ናይ ሰላም ሃለቃ ዝኾነ እቲ ናይ ሰላም መስፍን ዝኾነ ክርስቶስ ንሰላም ይጸውዑና ናይ ሰላም ኣምላኽ ኢሉ ኩለንተናኹም ይቐድስ ነፍስኹም መንፈስኩም ስጋኹም ይቐድስ ኢሉ መን ናይ ሰላም ኣምላኽ እቲ ናይ ሰላም ንጉስ እቲ ናይ ሰላም ጎይታ እቲ ናይ ሰላም መራሒ ክርስቶስ ናይ ሰላም ኣምላኽ ሃሌሉያ ሰላም ዝመልኦ ንጉስ ኢየሱስ ንዓና ዝበለና ሰላመይ ይበኩም ኣለኹ ሰላመይ ይገድፈልኩም ኣለኹ ኣነ ዝህበኩም ሰላም ዓለም ከም ትህቦ ኣይኮነን ኢየሱስ ክርስቶስ ንሰላም ይጸውዑና ኢየሱስ ክርስቶስ ንዕረፍቲ ይጸውዑና ናይ እግዚአብሔር መንግስቲ
ጽድቅን ሰላምን በመንፈስ ቅዱስን ትኸውን እምበር ብልዕም በመስተን ጥራይ ኣይኮነትን ናይ እግዚአብሔር መንግስቲ በሰላም ያ ትግለጽ ናይ እግዚአብሔር መንግስቲ በፍቅር ያ ትግለጽ ናይ እግዚአብሔር መንግስቲ በህብረት ያ ትግለጽ ናይ መን ናይ እግዚአብሔር መንግስቲ ናይ ሰብ መንግስቲ በሰይፍ ያ ትጸንዕ ናይ እግዚአብሔር መንግስቲ ግን በሰላም ያ ትጸንዕ ሰላም በክርስቶስ እዩ عرفت بكريستوسيو يوت بكريستوسيو سب ناي بعلو منغست قوم كدل خلو جماراتات حيجي يزمت اصوارات يزعطق يسوس كن كمو يمصن يمتذكرس معرف تشعت تنغوس بادغتون تيمتيو بافراس يمصن بسرغلاታት አይመጽን እትናይ ሰላም ንጉስ እትናይ ሰላም መሲህ ክርስቶስ ኢየሱስ ሃሌሉያ እትናይ ሰላም ጎይታ ሰላም ሒዙ ይመጽኡ ከመንጽእ ከሎ ኣብ ህይወትና ሰላም ንዓኻትኩም ይኹን ኢሉ ኣትዩ ሰላም ናይ ኣምላኽ ምሳኻትኩም ይኹን ኢሉ ይመጽኡ ሃሌሉያ ሰላም ክህበና ዕረፍቲ ክህበና ህይወት ክህበና ኢየሱስ ንዚ ይጸውዑና ንሰላሚና ተጸውዕና አድጊ ብናይ እስራኤል ባህሊ ናይ ሰላም ምልክት ያ ናይ ውግ ኣይኮነትን ኢየሱስ ክርስቶስ ናብ ኢየሩሳሌም ከኣቱ ከሎ በአድጊ ተወንጭሑ ኣትዩ ሆሳዕና በአርያም ብሽም አምላኽ ዝመጽእ ዝተባረኸ እዩ እንዳበሉ ተቀቢሎሞ ሃሌሉያ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ኢየሱስ ናይ ሰላም አምላክ ኢየሱስ ናይ ሰላም ንጉስ እዩ ኢየሱስ ናይ ሰላም ጎይታ እዩ ጴጥሮስ ትስኢሉ ክሕዝዎ ክብሉን ኢየሱስ ክርስቶስ ኣብታለይቲ ነቲ ናይ ሊቀ ካህናት ባርያ ዝነበረ አገልጋል እዝኒ ምስ ቆረጾ ኢየሱስ ኢልዎ ሰይፊ ዘልዕሉ ብሰይፊ ክጠፍዖም ሰይፍኻ ናብ ሰገባኻ ምለሳ እዝኑ ፈዊሶ ኢየሱስ በቃላት ኣይተዋገአን ኢየሱስ ናይ ቃላት ውገል ዓለን ኢየሱስ ስቂሉ መገዱ ኸይዱ ሰይፈል ዓለን ኢየሱስ ተዛሪቡ ከምዚሎም ኩልኻትኩም ክትገድፉኒ ኢኹም ምስ በሎም እንታይ ኢሎሞ አይ አነ መሳኻ ኸውኒ ጴጥሮስ ተሃድም ኢኻ ኢልዎ ናይዚ ዓለም ገዛእ ክመጽኡ ግን ኣባይ ሓንቲ የብሉን ስልጣን የብሉን ኣቦይ ኣድላይ ተዝኸውን መላእኽታት ክልእኽ ይኽእል እዩ ግን እሱ ኮነንቲ መገዲ ናይ ሰላም መገዲ እዩ እሱ ዘበና ኣለዎ እንዳሓር ጊዜ ዝተመደበ ሕጂ ግን ናይ ሰላም አምላኽ ኢየሱስ ክርስቶስ ኣብ ህይወትኩም ኣእትዎ ሰላም ንሰላሚና ተጸውዕና ወንጌል ናይ ሰላም ወንጌል እዩ ወንጌል ናይ ዕረፍቲ ወንጌል እዩ ወንጌል ናይ ዕረፍቲ ናይ ሰላም ናይ ፍቕሪ ወንጌል ኣብ ልብኹም ሰላም ዘይብልኩም ጸርፍን ውርደትን ትገብሩ ሰባት ተሃሊኹም አመንቲ ናብ ልብኹም ተመለሱ ኢየሱስ ክርስቶስ ፈትወኩም እዩ ምስትእከይ የለን ኢየሱስ ምስትእከይ ግብሪ የለን ምስትሰናይ ዘሎ ንኣምላኽ ትደልዮ ተኾይንካ ንኣምላኽ ትደልዮ ተኾይንኪ ኢየሱስ ክርስቶስ ናይ ህይወትኪ ጎይታ ጌርካ ኣብ ህይወትካ ኣእትዎ ኢየሱስ ንዓይ ብለካ ኣሎ ሕጂ እውን ብፍቕሪ ተመላለስ بمحرت تملالس بقنعنا تملالس እግዚአብሔር ኣብ ህይወትካ ዝመደቦ ክገብረዩ መን ይኽልክሎ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ዲሜጥሮስ ዲኻ ወይስ ጋዮስ ዲዮጥራፊስ ዲኻ ወይስ እንታይ ኢኻ ህይወትና
بزي قال زي كنمرمرا كنفتشا كاب إكي كرحق نتسناي كنحزو فقاد أملاخي እግዚአብሔር ይመስገን تسناي ناي سناي فرخ فريو تأكيد ما ناي إكي فرخ فريو فرقن يعتصديو استزرع يعتصديو فقرة تزرئنا فقرنا عتصدينا سلام تزرئنا بسلام كنا عتصدينا بغنعنا تزرئنا بغنعنا كنا عتصدينا እግዚአብሔር لوم مشت مسمر تكتاتلو سبات نابلبهم تملسوا እግዚአብሔር ጽዋዕኩም አሉ ዕድል ይበኩም አሉ በቅንዕና ናብ እግዚአብሔር ተመለሱ ናብ ዝደርበኹም ማፍቅርኩም ተመለሱ እግዚአብሔር ንዑ ይብለኩም አሉ ንዑ ሕጅውን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክንጽሊና እግዚአብሔር አምላክ ከነመስግነካ ክብር ምስጋናን ይግባአካ እዩ ዝመስለካ የለን ዝወዳደረካ የለን ፍቅርኻ ምሕረትካ ሳልኻ ንዘለዓለም ዝነብር ነታ ሰናይ መገዲ ነታ ቅንዕቲ መገዲ ሒዝናያ ክንከይድ ጸጋን መንፈስካን ኣብ ልዕሌና ይፍሰስ እቲ ናትካ ሓይሊ እቲ ናትካ ጥበብ እቲ ናትካ ሞገስ እቲ ናትካ ምስትውዓል ኣብ ህይወትና ይኹን ቅዱስ እግዚአብሔር ኦ ቅዱስ እግዚአብሔር ኣብቲ ቃል ሓቂ ኣብቲ ቃል መንፈስካ ጸኒዕና ንኽንነብር እቲ ሕያው ዝኾነ መንፈስካ እቲ ሕያው ዝኾነ ቃልካ ህይወትና ይውረሶ በኢየሱስ ክርስቶስ ስም ሕያው ቃልካ 100 የፍሪ በኢየሱስ ክርስቶስ ስም የፍሪ እቲ ዝኸበረ ቃልካ እቲ ሕያው ዝኾነ ቃልካ ነቲ ዝቁረጽ ክቆርጾ ነቲ ዝስበር ክሰብሮ ነቲ ዝንቀል ክነቕሎ ነቲ ዝትከል ክተኽሎ ንጽልይ ኣለና ኣብዚ ምሸት እዚ ኦ ቅዱስ እግዚአብሔር እቲ ሕያው ቃልካ በኢየሱስ ክርስቶስ ስም ይብቀል መንፈስ ቅዱስ ኃይሊ ይብቀል 100 ፍሬ የፍሪ ቅዱስ እግዚአብሔር ስለሰማዕኻና ነመስግነካ ክብርን ምስጋናን ንዓኻ ይኹን በትክቡር ወድኻ በኢየሱስ ክርስቶስ ስም አሜን